أملاخ مسكلاتكم يخون حزب كريستيان كما يالكم أنا إغزابير يمسكن كبري صفح مدهاني على مابي لعل إغزابير أملاخنا كسابة ساعة زياء اتسنح السنفاس عدلو بساقان بتعنان سلازعك يوانا كبرين مسكنان أملكون وداسين نزل العالم نهو يخنو كمون نتارير تلينا قدسة قدسان نسسة نسحان عراقية صلوت سالي تمرت زخانت قدست كدانا مرت عدنا وداب زهبا كبرين مسكنان وداسين يبزحيا كمون خلهم قدسانا ككم معاركم እግዚአብሔር አምላኽና ብዝሃቦም ክብሪ ብዝሃቦም ቃል ኪዳን ክብርን ምስጋናን ንዘላለም ንዖም ይኹኖም አሜን። ለማዓንቲ ቆይ ቀረታ ስለ ድምጼ ማለት እዩ ንሽን ተጸልያት ሰዓል ሒዛትን ስለ ዘላ ይቀርበለይ ስለ ድምጼ ማለት እዩ ሓራይሽ ናብ ስንክሳርና ንኺድ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። 22 ዝጽለ ዝንበብ ስንክሳር ድሰምሕ ዘንብብ ፍቅር ጎይታ ኣብ ልቡ ይዕንብብ ሓለዋን ጸሎትን ተራዳእነትን ናይ ቅዱሳን ድማ ይረክብ ዚክረ ጻድቅ ለዓለም ይህሉ ጽድቂ ናይ ጻድቅ ናይ ቅዱሳን ንዓለም እዩ ዝነብር በረኸቶም ረድኤቶም ናይዞም ኩሎም ዘለዉ ብዝለማዓንቲ በረኸቶም ይሕድረልና አሜን። ብጸሎቶም ድማ ካብ ሓጢኣትና የድሕኑና አሜን። ሉቃስ ወንጌላዊ 22 ጥቅምቲ በዛ መዓልቲ እዚኣ ወንጌል ካብ ዝመዝገቦም 72 ኣርድእቲ ጎይታና ሓደ ዝኾነ ቅዱስ ሉቃስ ወንጌላዊ በዛ ለማዓንቲ ኣዕረፈ። ሉቃስ ማለት መበሰሪ እዩ። ብስራት መልአኽ ስለ ዝጸሓፈ ሉቃስ ምዕራፍ 1 ፍቕዲ 26 ካብኡ እውን ዓቃቤ ስራይ ሓኪም ማለት እዩ። ዓቃቤ ስራይ ዘስጋ ክኸውን እንተሎ ዓቃቤ ስራይ ዘነፍስ ክትከውን ኢኻ ኢሉ ጎይታ ድማ ጸውዖ። ቁጽሩ ድማ ካብ 72 ኣርድእቲ እዩ። ንኣዴና ቅድስቲ ድንግል ማርያም ኣዝዩ ይፈትዋ ስለ ዝነበረ ካብ ፍቕራ ዝተለዓለ ስእላ ሰኣለ። ናይ ኣዴና ቅድስቲ ድንግል ማርያም ስእሊ መጀመርታ ዝሰኣለ ወንጌላዊ ሉቃስ እዩ። ኣብ ቤተ ክርስቲያን እውን ዝርከቡ ናይ ጸሎትን መዝሙርን መጻሕፍቲ ስእሊ ኣዴና ቅድስቲ ድንግል ማርያም መጀመርያ ቅዱስ ሉቃስ ዝሰኣሎም እዮም። ሰላም ለስእልቺ እንተ ሰኣላ ብዕዱ ሉቃስ ጠቢብ ዘእም ወንጌላውያን ኣሃዱ ካብ ወንጌላውያን ሓደ ዝኾነ ጠቢብ ሉቃስ ንዝሰኣላ ስእልኺ ሰላምታ ይግባእ እንዳበሉ መልክዓ ስእሊ ከምውን ስንክሳር 22 ጥቅምቲ ከም ዝብል ነቲ ዝሰኣሎ ስእሊ እናሸጠ ከዓ ዕለታዊ ምግቡን ክዳንን አትሪፉ ብስም ቅድስቲ ድንግል ማርያም ይምጽውቶ ነበረ። ብመንፈስ ቅዱስ መሪሕነት ዝሰኣሎ ስእሊ ኣዴና ቅድስቲ ድንግል ማርያም ምስ ፍቅር ወዳ ልክዕ በአካለ ስጋ ከም ዘላ ገይሩ ይስእላ ነበረ። ወይ እቲ ስእል ትመስል ልብሰተ ስጋ ወያን ጸፋጽፍ ሃፍ እምኒሃ እታ ስእሊ ከዓ ስጋ ዝለበሰት ትመስል ወዝ እውን ካብኣ ይፈስስ ነበረ ከም ዝብል ቅዱሳን ሐዋርያት ነንዳብ ዝኸድዎ ናይ ትምህርቲ ቦታ ብዕጫ ናብ መላእ ዓለም እትኸዱ እንተለው ቅዱስ ዮሐንስ ኣብ ጽርዕ በጺሑ ክኸይድ እንተሎ ብሓንሳብ ከዱ ካብ ሃገረ ስብከቱ ንመቄዶንያ ከፊሉ ከዓ ኣብኡ ክምህር ሓዲግዎ ኸደ። ከም ኩሎም ሐዋርያት ናይ ክርስቶስ ወንጌል ብዝግባእ መሃረ። ብድሕሪ እዚ ወንጌል ድማ ናብ ዘይበጽሖ ቦታ ተበገሰ። ናይ እስክንድርያ መስፍን ዝነበረ ቴዎፍሎስ ድማ ዝመሃርካና ምእንቲ ከይንርስዖ ብጽሑፍ ጌርካ ሃበና በሎ። ነቲ ዝመሃሮ ኩሉ ድማ ብጽርዕ ጽሒፉ ሂብዎ ከደም። ግዚኡ ድማ ድሕሪ ዕርገተ ጎይታና ኣብ መጀመርታ መበል 21 ዓመት እዩ ነይሩ። እዚ ድማ ቀላውዲዮስ ቄሳር ካብ ዝነግስ ኣብ መበል 10 ዓመቱ እዩ። ብድሕሪኡ እውን ንግብረ ሐዋርያት ጽሒፉ ለኣኸሉ። ሉቃስ ምዕራፍ 1 ፍቕዲ 1 ግብረ ሐዋርያት ምዕራፍ 1 ፍቕዲ 1 ክሳብ 2
بدحرزي نقدس بطرسن قدس باولوسن تختلو عبرمان زنبرو حزبي نخمهر كدام نرماويان كا كاب أملخوت تاوت ناب أملخوت እግዚአብሔር መለሶም ናይ ጣዖት ካህናትን እቲ ናይቲ ዘመን ገዛኢ ዝነበረ ጨካና ዓላዊ ንጉስ ኔሮንን ሉቃስ ዝተባሃለ መሰሪ ንኣማልኽትና ሰባበረልና ንህዝብና እውን ኣስሓተልና እናበሉ ንሰባት ከናዕቡ ጀመሩ ኣብ መወዳእታ እውን በቲ ቅዱስ ሉቃስ ዝገብሮ ዝነበረ ንሕሙማት መፈዋስ ንሙታን ምትንሳእ ንጉስ ኔሮን ኣዝዩ ስለዝተቆጥዐ ወታደራት ልኢኹ ናብ ቤቱ ኣምጽኦ ነታ ኢየሱስ እናበለት እትጽሕፍ ዘላ የማነቲ ኢዱ ትቆረጽ ኢሉ ከዓ ኣቆረጻ እንተኾነ ግን ቅዱስ ሉቃስ ኦ እግዚአብሔር እቶም ንምቁራጽ ኢደይ ዝረአዩ ሰባት እቲ ዘድሕን ዝብልዎ ኣምላኾም ደኣ ኣበይ ኣሎ እንተ ደኣ ሃሊስ ስልጣኑ ደኣ ንመዓዝ ክኾኖም እዩ ምእንቲ ከይብሉንስ እዛ ኢደይ ናብታ ዝነበረታ ምለሳ እናበለ ጸለየም ቅዱስ እግዚአብሔር ርህሩህ ከኣኒ ንኢዱ ከምታ ዝነበረታ ገበረሉ ነዚ ተኣምር እዚ ዝረአዩ ብዙሓት ሰባት ድማ ብእግዚአብሔር ኣምላኽና ኣመኑ በቲ ዝተፈጸመ ነገር ኣብ ክንዲ ነቲ ሓያል ኣምላኽ ምእማን ከም ፈርዖን ልቡ ዘትረረ ኔሮን ንኹላቶም ብስሕለት ሰይፊ ክቐተሉ ኣዘዘ ቅዱስ ሉቃስ እውን ክሳዱ ብሰይፊ ተኸለለ ስጋኡ ድማ ሰባት ምእንቲ ከይረኽብዎ ናብ ባሕሪ ደርበይዎ እንተኾነ ግን ምእመናን ረኺቦም ቀበርዎ ንእግዚአብሔር ኣምላኽና ምስጋና ይኹኖ ንዓና እውን ብጸሎት ናይ ቅዱስ ሉቃስ ሐዋርያ ይምሓረና በረኸቱ እውን ምሳና ምስ ኩልና ደቂ ተዋህዶ ትኹን ኣሜን ንዘለዓለም ዓለም ኣሜን ኣርኬ ድማ ከምዚ ይብል ሰላም ለስልቼ እንተ ሰአላ በእዱ ሉቃስ ጠቢብ ዘእም ወንጌላውያን ኣሃዱ አመተ ቀቡ ማርያም እምሃፈ ስእልቺ ቅብአ ናርዶ በህማም እኩይ እለደወዩ ወውህዱ ጽኡራነ ምድር ቶዩ ወጥቀ ፈድፈዱ ይብል ማለት ይበረኻቶም ይሕደረና ንእግዚአብሔር ኣምላኽና ምስጋና ይኹኖ ንዓና እውን ብጸሎት ቅዱሳኑ ይምሓረና ለዓለሙ ዓለም ኣሜን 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 ጥቅምቲ 22 መዓልቲ ዝኽበሩ ዓመታዊ ናይ ቅዱሳን በዓላት ቅዱስ ሉቃስ ሐዋርያ ቅዱስ ሉቃስ ወንጌላዊ ሐዋርያ ቅዱስ ሲላስ አረጋዊ ናይ ቅዱስ ሉቃስ ረድእ ቅዱስ ታኦፊላ 477 ሰማዕታት ናይ ቅዱስ ሉቃስ ማሕበር ወርሓዊ በዓላት ድማ ቅዱስ ኡራኤል መልአከ ብርሃናት ቅዱስ ደቅስዮስ ናይ እመቤት ናይ አዴና መብርሃኒ ወዳጅ ፈታው ማለት እዩ አባ አንጦኒ ናይ መነኮሳት አባ ጳውሊ ቅዱስ ዮልዮስ ሰማዕት በረኻቶም ይሕደረና ናይ ኩሎም ብጸሎቶም ድማ መድኃኔዓለም አቦይ ይቕረ ይበለልና አሜን አሜን ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕብብ ሓለዋን ጸሎትን ተራዳእነትን ናይ ኩሎም ቅዱሳን ድማ ይረክብ ዝክረ ጻድቅ ለዓለም ይህሉ ናይ ጽድቂ ናይ ጻድቅ ናይ ቅዱስ ናይ ቅዱሳን ናይ ሰማዕታት ንዓለም እዩ ዝነብር አሜን ዝወደቀ ዝነጠበ በአፈ ቅዱሳን ትጓን መላእክት ይታረመለይ ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን